أأمني سلام طرحي كيتبلني أتي أبيخي طفئخي وإلكي مسما من دد على أطويل زلخي إلى حرميلا مسجدرت سامي هقو حواسلا صنح بسمبادا قلبت مسبلا أوه سامناتي دي حاخم أتا أنت تكبر لكم أبز أفدقنا مسبلت سامو حاوي تشاو حرايدو كدبر ليلام نوش تبقيا السلام أتوت أتا قناي نزا على حدا زيت فلت قال أم بأرتا بلاش ولا خمس بلاتهم كم أوزي يكون حيرو شكر لأن دعك صنح خي أسان بيتكن نكو مسبلا نسمو يصنحنا مش حي كاستيكي إلكا قال آتي خالي كابا تمحرت خطر حق بري تولسيم قال كازيت فتس مسبلتو قساني حيرو شكر أمو زمت قدام دو يخونا لا مسبلام نبيل بحدها مسبلت حكي يقن بسلام حانت مزيت بلي مسبلا نعدا قسان أجوها نغزانا ناقيرا كابز غزا كام تسوغو غيرا ناب آدا كام تملس قبريم شو أخمان سامناتي ترحت خون قدام كتصبيكي كحاسبو أب مأغرتوس إماتو نسلام كتوارن نوشت غزون دا بقلتفا بلد حتى زاقل أي حما يمثل أن دا بلا سامو بوغنوم زغبرو سلازي نبرو نسنا شاقلوتو ناب غزو دا بلا هذا مرج أيزلكي مسامنات مقرام قدف أنب مستبلغنم نغزانا نغيرا كابز غزا كم توصح قبريم شؤو أبي كم تأتي كرئيم مسبلتا نتا كدانا تقير زنبرت السلام مدك أسك فلاخي دحير ميلم أتحير حفتي كجمر مسان والحدا نغير يبلين خلصلما نسخي غناتا محاريت ندخي زلخي مسبلتا يتمهرتم ويزن حالكي ترى عود خيك أبصم ولس حج خيرين نمامك نقرأ مسبلتا أتقال يحمك كدي كابزي سلام جيرا زنبرا له جازا كتفنا اللي الاماخ مش مسمي ولا حدا ركب يبلان قبلك تصنحي مسبلتم كامزي تصاوي كمخ عفنو عافة توحبكم تقلو دعا انتي جازا تصاتا مسبلتم يرو تسام انسا بايكونكن نسام نزخون ناقر سلازي بلي بالله كترديو تراي نزون برخات جازا كتب بأسني سلام جيرا هيواتك مرح مسبلتم كم تخوني تصبق مسمناتي نقدم شحيكن ستي تقاصنا لنا أن دولت نسنا في الشكت كاب تخفلي ما أصو جمع بلا بحيل من زوات أد نسخصنا أي بز بفقر أسئل كم أب النبل ولا حوي قريف كان مسكال قال ترأيك رحيل أمن قد نسم الدوا بلا تفت ألزلم كلامي نجر رجع حدك بالفتني هذا مبال كبزح زيت الليل أجمعت كم زد حنا مخانو تفلت لهم سلازي ما جمرت حد بلمه بسلام تجمري أنت يخد حيك حتتك كن لازم تصرف بلام أتا أتي جبر خانديو كم زيز جبر نزلو أتا سام حوي بجها بحسب اللي أتا قربايا دنجس أكاندي فأروكي كم زي زبل نزل بجها بحزن اللي بجها سام حوي أنت بلت كم زم كتن تصرن أو كتب زي سنحد ناب بخيات عتبت عتم سوات ورا أنس أنت يزجبرون أترحلا اسك بجخ نبقاتك تقوق أرز فتني سبك أنت كبلني بجخ أنت ولا بس كفتا يمان أجام أحبهم يكون مبر سكت ولا يكون السيف قد يترعيم ودز جبرت أفيو كأبدا فتنة تكايدجن كسلت أيك أعلنم كم أمز حلفو زنبروتا محرومة أمتخونم حلف وان أمري ترف أمبال نوعات أسألات أترحلا بجاخبا أن دابلا خلقنام فتصمس يونسامي دفع بال بإلو قوتي تبحيل متسا أب حقفو مشاقوت كدانو كسابزت الكيم أب أف لبوتا ترئيسا نايزل ونبقات سانكاقات أب كامز حمو تسامي دوك بالسلازي مرات قادفهم درو من قادو ييغا برنبرا فقرك حاسم أتاز فقرك ندي يجكني سلامتي حاسب لبود سبزي سلمر سلامتي كم زي خون اندافلت السبزي السقي سلامتي خم زي نخو زي خون على رحيلم
ኣነ በዚ ንጹሕ ልበይ ክሕበክእ እንዳበልኩስ ንስኻ ድማ ቅንጣብ ትኹን ንዘይግደሰልክ ሰብ በቲ ፈፈትብሊ ፍቕሪ ፍትሓዊ ኣይኮነ እንዶ ክብል እንዳበል ምስ ነፍሱ ዕላል ከሎም ካብ ሕቕፉ ውፅኣታ እስኻስ ቤን መፂኻ እምበኣር ንድኽመተይ መዝሚዝካም ኣብዛ ሕቕፋ ሸጒጥካ ምስ በለቱ ኣላ ራሒላ እንታይ እሞ ክብለኪ ዘፍቀራት ልቢ እንደሞ ኮይና እምበር ብዝኾነም መዝሚዘኪ ገለ ኣይኮንኩን ከምዚ ኢልክ ክርእኪ ድለይ ስለዘይኮነ እምበር ሕቶ ፍቕራይ ተቐበልዩ ኣይተቐበልዩ ብዘይገድስ መስመሩ ዝሓሎ ሓለተይ ክልግሰልኪ ንክትፈትኒ ለግና ክብሪ ኣያዋርድን ከምቲ ብኣመይ ዝነገርኩኺም ብዝተኻለል መጠን ስምዒቲ ንምቁፅፃር ይፅዕር ዘለኹም ከምዚ ከማይ ክትኮኑን ይምኒ ኢልኪ ምክንያቱም ከምዚ ኢልኪ ፋፎ ኣይመስፈልክ ነርክ ምስ በላም ሓቀኛ ፍቕሪ ዝሓዞ ሰብ ከምዚ ንስኻ ትብሎ ዘለኻይ ዝብል ሒዙኑ ዘሎ ፍቕሪ ከምዚ ንስኻ ተሓስቦ ኣይኮነን ኮፍ ዕረፍቲ ድቃስ መፅናዕቲ ከልዕኑ ዘሎም ድምፂ ሳምዕ ክስምዕ ኣመና ይብህግ ገፁ ክርኢ ይሕንጠ ነዊሕ ዕላል ምስኡ ክዕልል ይደሊ ኣብ ጎደናታት ኢድ ንኢድ ተታሒዝና ሰለይ ክብል ይብህግ የንባሕ ቅድሞም ፍቕሪ ትፈልጥ ዲኻ ብርቱዕ ፍቕሪ ሒዙኑ ዘሎ ስለዚ ክትወራፅለይ ኣይትፈትን ናይ ሓቂ ኣፍቂርካን እንተትኾን ይርከቡን ስምዒት ብቐሊሉ ምስ ተረዳእካ ነይሩ ስለዚ እዚ ስምዒት ገና ከይተረዳእካ ከሎ ብዛዕባ ፍቕሪ ከይተኣለኒ ሕርቃና ናይ ሰሚ ኣብ ልዕሊ ኣውፂኣ ጸርጸር እንዳበለት ገዲፋቱ ደኣ ከደት ኣላ ፍጹም ትረኽቦ ኢልካስ እምበኣር ኣብ ከም ገለ ጓል ወዲእኩም ኣየፍቀርክዎ እንዲ ኣፍቂራ እምበር እሞ ነብሰይ ኣብ ፀገም ካብ ምውዳቕ ምክልኻል ከምዘየፍቀረ ሰብ የቁፅር ድዩ ድሓን መዓልቲ ጥራሕ ተፀበይ ንኩሉ ግዜ መልሲ ኣለዎም ሓደ መዓልቲ ሰብ ምባል ገዲፍኪ ፍጹም ክትብል ኢኺም ብዓቕልን ትዕግስትን ክትፅበይ ግን ድማ ነብሰይ ኣይከዋድቕን ኣይክፀልእን ምስ ኣብ ፍቕሪ ክጓዓዝ ንቅድም ኣነ ክሕለለን መስለኒ ሓቂ እንዲ ንገዛእ ነብሱ እንዳሓተተ ናብቲ መደቀሲ ክፍሎም ደኣም ኣበለ ሰምሓወይ ድሓንዶ ከመይ ምስኻ እንታይ ደኣ ደቃሲ ኢለንዲ ሰላምያ ደወል ሰሚ ተቐቢላ ትዛረብ ዘለም ነዚ ጥዑም ድምፅኺ ክሰምዕ ኢለ እምበር ኣሎም ከማንከ ፅነ ፀንሒ ድኽም ኢሉኒ ዘሎም ግን ድማ ድኻሚ ዘፋኽስ ድምፂ ብምስምዐይ ፈኺሱን ኣሎ ሰላም ሽኮር ምስ በላም ተሕሾ ደኣ ሰምሓወይ ሞድሓን ሕጂ ዕርፍ ደቅስ ፅባሕ ቀትሪ ድዩ ኣብ ዝጠዓመካ ግዜ ደውለለይ ምስ በለቱም ከመይ ዲኸ ደኣ ነዘረባ ጌርክዮ መሲልክ ሰላም ሽኮር ከም ዝምሻሎም ክትከደሎም ወይ እቲ ዘረባ ክውዳእ ክእፆ ዝደልዩ ሰባት ንኣኻ ዝሓልዩ ኣምሲሎም ሓሳብ ልቦም ዘስምሩ ሰባት ምሻለኪ መምኽኔታ ኣታ ክሕዘካ እሞ ገለ ዝብሉ ግን ድማ ትሕዘኒ ኣለኻ ሙቻው ብተዘዋዋሪ ዝብልኻ ሕጂ ከዓ ሓቀይ ከምኡ ኢኺ ጌርክዮ ዝዘረባ ምስ በሎም ሰምሓወይ ከምኡ ዘይኮነ ኣነስ ደኺመ ስለ ዝበልካኒ ክትዕረፍ ካብ ሓልዩ ዝተበገስ እዩ እምበር ብጀካ ከማን ዘዕሎ ሰብ ዘይብለይ ወሸለ ደው ኢልካሉ ምስ በለቱም ተኣልዮ ስለ ዝሰኣንኪ ክትዕልልኒ ኣይደልን እዩ ኣነ ቀዳማይ ምርጫ እምበር መተክኣኻ ክኸውን ዝደሊ ሰብ ኣይኮንኩን ምስ በላ ሰምሓወይ ነዘረባ ትጠቀየላኹም ኣነ ንፅርቲ ንፅሕቲ ሰብ ሸንኮለል ጥቢ ኣይፈቱን መንቀሊ ዘረባይ ሓልዮት ነይሩ ክሳብ ተፋኑኒ ድማ ብሓጎስን ብምልኡ ልበይ ክዕለካ ግን ዕላል ክንደይናይ ከማኻ ከይክእሎ ፅቡቕ ነገሩ እንኳዕ ክልቴና ስቕ በሓልቲ ኣይኮና ምስ በለቱም እዚኣነስ ፍቕርኺ ዘዛርበ ዘለና እምበር መዓስ ካልእ ኮይኑ ፅቡቕቲ ፍጥረት ኣጆኺ ስቕታውን ዝበሃል የለን ብጥዑም ናይ ፍቕሪ ቃላት ብዘይ ሳሚ ኣይድቀስኒ ከም ትብልህ ገብረኪ ሽዑ ደኣ ብፍቕረይ ፀለል ኢልኪ ከይፈተኺ ኣብ መደቀሲ ናይ ቤት ትምህርትና ኣራት ከይተሓት እምበር ምስ በላም ጥዑም ዕላል መን ይፀልእ ኣፈይ ሓ ኣቢለ እዝነይ ገቲረ ክሰምዓከይ ናይ ፍቕሪ መምሕሩን ትኾነኒ ንፍእቲ ተምሃሪት ኮይነ ድማ ንዝመፅእ ኣፍቃሪ ይሕግሱ ኣይመስለካ ምስ በለቱ ኣበይ ከስኪሱ ንካልእ ዝሕብ ኣሻጥሒም ክምሕረክ ከሎ ግን ናተይ ልቢ ጥራይ ልብኺ ከም ተነብብ ገይረ ምኾነ ከይትዘንግእ እሞ ኣብ ፈተና ከይተርፊ ምስ በላ እሞ ኣብ ልብኻ ኢኻ ሸጊጥካ መፍትሕ ክድርበዮ ተሓስብ ዘለኻ ምስ በለቱም ግድን ከዓ በር
ከማኸ ዝኣመሰለት ዕምባባ ኣሕሊፈን ንማንም ክህብ ዝወሓጠሉ ይመስለክ ዶ? ንስኺ ናተይ ናይ በይነይ ጥራሕ ኢኺ ንኣይ ዝተፈጠርኪ ፍልይቲ ፍጥረት ድማ ሽምከ ጥራሕ ዘይኮነ ሰላም ናይ ህይወተይ እውን ኢኺ ብልበይ ድማ ዘፍቅረክ ምስ በላም ጽቡቕ ክእለት ናይ ፍቕሪ ኣለከ ከም ዘርኢካ ዘለኹ ኣብ ፍቕርኻ ክተውድቐኒ ኢኻ መስልን እንዳበለት ንስሓ ኮነት ዕላማይ ንሱ እዩ። ዕላማኻ ነፂርካ ምጉዓዝ ወሳኒ እዩ። ከም ሓፍተይ መሓዘ ወይ ንፅቆተ ርክብ ድዩ ንካልእ ጥቕሚ ኣይቀረብኩኹን። ዕላማይ ናይ ሓዋር መናብርቲ ክትኮን እምበር ንኡ ኣብ ግምት ኣእትየ ዝንቀሳቐስ ካብ ኮነም ከም ሓወይ ይኹን መሓዛይ ኣይሰርሕን እዩ። ሕቶ ፍቕሪ ተቐቢልኪ ከም ፍቑራት ድሓር ከዓ ከም ሰብ ሓዳር መጓዓዝ ኣይኮነን ድማ መመንገድኻ ምግባር እዩ። ስለ ዝኾነ ልብኺ ክሳብ ናብ ልበይ ትመጽእ ፃዕርታት ክሕይል እዮም። ንስኹም መሓዛኺ ዶ ሓውኺ ከምዚ ይኹን ፈሊጥኪ ንፍቕሪ ጥራሕ ልብኺ ኣዳልዩ ሰላም ጽባቕቲ ፍጥረት ምስ በላም ፍሉይ ወዲኻ እንዳበለቶ ከለም ሄርሜላ ክትሸይ ኢላ ተስቲኣ ድምፂ ስለ ሰምዐት ብሓይሊ መደቀሲ ክፍሊ ሰላም ከፊታለች ምስ ወልአት ሰላም በስም ባደ ዝኣክል ቴሌፎና ናብ ዓራት ሰንደወት በቲ ኣለኽዶ ሰላም ይብል ሰብ በዝኸ ኣቲ እስመን ዳዓልኪ ለይቲ ምድሪ ትዛረብ ዘለኽ ንምዃኑ ሰዓት ክንዳይ እንዳበለት ናብታ ቴሌፎን ምስ ኣበለት ኣብ ስክሪን ሳሚ ዝብል ምስ ረኣየት ትውጋሕ ጥራሕ እዛ ለይቲ ናይ ንጉህ ቁርስኺ ሻንጣኺ ሒዝኪ ካብዛ ገዛ ምውፃእ ጥራሕ እዩ እንዳበለት ኣንጻር ፀረት ማዓፆ ከይዓፀወት ዝወልአቶ ልቹ ከየጥፍአት ወፂያ ደኣም ከደት